أزي دمسكم دمس سلفنا هدا إرترايو وانا دوابو سمري وانا دوابو سهدي وانا دوابو أول موسى أمسمرا مكت برعاد أول موسى أمكت الاسمرا تبعاد أول موسى أكيد موس لنا فتحاد أول موسى شبيتونا جقاد شبيتونا يحواس شبيتونا جقاد شبيتونا يحواس دمس سلفنا هدا إرترا بحاليوت كفل زينا سلفنا هدا إرترا ناتدالوه وترسولوس حموسن قدامن أمربم حبريتا erinahda.org زقرب مدبيو سلام زخبركم سماعتي فنو راديو دمصكم دمصو صعات إرتراويان دمص سلفنا هدا إرترا كما يتغنيو لومي بأقوطاصرا هجريا شحنا 440 رمضان 14 يو نلومي ناباهم كنبلوم سريعنام زلنا تحسوتات ناي هقدف ديبلوماسن هزباو ديبلوماسن حقن كبدن اب تحت الزبل عرس استدالو صحوف كهلوان نايو قصيلون بصحافي ياسين عمر زقربه حدغنيانت غوسغواسن سبكتن طرفاتا غازيان زي ملكت صحوف نلوم قدام يكفالو كنكتات لكمينا زي خبركم سمعتنا مكتالكم بأخبرتنا عدمنا ناب فلام تحساتنا نسغاغركم أزي دمسكم دمس سلفنا هدا إرترايو وانا دوابو سمري وانا دوابو سهدي وانا دوابو أول موسى أمسمرا مكت برعاد أول موسى أمكت الاسمرا تبعاد أول موسى أكيد موس لنا فتحاد أول موسى شبيتونا جقاد شبيتونا يحواس شبيتونا جقاد شبيتونا يحواس ናይ ህግደፍ ዲፕሎማስን ህዝባዊ ዲፕሎማስን ሕቁን ከብድን ዝምድና ህዝቢ ምስ ህዝቢ ፍቱን መድሃኒት ኣብ መንጎ ህዝብታት ንዝተፈጥረ ኣሉታዊ ስምዒታት ምዃኑ ለባማትን ሰብ ፀጋ ዕድመን ይዛረቡ መሰረት ሓቀኛ ህዝባዊ ዲፕሎማሲ ዝምድና ህዝቢ ምስ ህዝቢ ውሽጣዊ ህዝባዊ ሃገራዊ ሰላም ምህላው ወሳኒ ረቋሒ ምዃኑ ይገልጹ ከምቲ ኣብ ዓይንኻ ዘሎ በሰር ከየውፃእኻ ኣብ ካልእ ዘሎ በሰር ክተውፅእ ዘይከኣል ኣብ ማይ ቤትካ ዘሎ ባርዕ ሓዊ ከየጥፋእኻን ምስ ህዝብኻ ከይተዓረቅካን ምስ ካልኦት ብዛዕባ ሰላምን ምዉቕ ጉርብትናን ክትዛረብ ሓይሊ ኣይሂበካን መሻርክትኻ እውን ከምቲ ኣዋልድ ሃገርና ኪድዮም ዓድጓና ኺድዮም ክምስ እናበልኪ ልቦም ተዓዘብ እዮም እናበላ ማሓዘን ዘፋንዋ ምስ ኣሉታዊ ትዕዝብታቶም ከም ጋሽኦም ከተኣናግዱኻ ጉድዳት እኳ እንተኾኑ ሙሉእ እምነት ኣሕዲሮም ክቐርቡኻን ክዛመዱኻን ከም ዝጽገሙ ግን ንምግማቱ ኣየሸግርን መንግስታት ዝጠንቁ ኣብ ህዝብታት ተፈጢሩ ዝጸንሐ ኣሉታዊ ስምዒታት ኣብ ምግራሕ ዘቤታዊ ሰላሙ ካብ ዘውሓሰ ፖለቲካዊ ስልጣን ካብ ህዝብን ብሕግን ካብ ዝተረከበ ንሰላምን ሓባራዊ ህይወትን ልዑል ግምት ካብ ዝህብ ዲሞክራሲያዊ መንግስቲ ዝተላእከ ጉጅለ ኣቢልካ ዝግበር ዝምድና ህዝቢ ምስ ህዝቢ ውፅኢቱ ኣወንታዊ ከም ዝኸውን ኣየጠራጥርን ምኽንያቱ ትርጉም ሰላምን ሓባራዊ ረብሓን ብግቡእ ዝተረድአ ካብ ፍጹም ቅንዕና ዝነቐለ ህዝባዊ ዲፕሎማሲ ብፍላጥ ይኹን ብዘይፍላጥ ተፈጢሩ ፀኒሐ ናይ ዘይምትእምማን መንፈሳት ህዝባዊ ዝኾነ ጉሉፅ ናይ ልዝብ መድረኻት ብምኽፋት ዳግም ከም ዘይደግስ ኣብ ሙሉእ ኣፍልጦ ንቕሓትን ዕግበትን እቶም ህዝብታት መሰረት ብምግባር ናብ ንቡር ከም ዝመልሶ ከም ተመክሮ ኣብ ብዙሓት ሃገራት ተራእዩ እዩ ተልእኾ ህዝባዊ ዲፕሎማሲ ዝምድና ህዝቢ ምስ ህዝቢ ህዝብታት ከም ህዝብታት ዝበህግዎ ኣወንታዊ ውፅኢት ከምፅእ ግን ብሓቂ ህዝባዊ ብሓቂ ደላይ ሰላም ብሓቂ ደላይ ሰናይ ጉርብትና ዝኾነ ድልውነት ኣተሓሕዛን ክረክብ ኣለዎ ካብ ሸፈጥን ምጉርራሕን ክነጽህ ኣለዎ ካብ ሕሉፍ ምጥርጣርን ንዓይ ጥራሕ ይጥዓመኒ ዝብል ስሱዕ ባህግታት ሓራኽ ኸውን ኣለዎ ክልቲኣዊ ረብሓታት ኣብ ዘረጋግፁ ዛዕባታት ኣተኪሩ ሓሳብ ዘመሓላልፍ ሓሳብ ድማ ዝቕበል
ዝጸንሐ ኮርኳሕ ኣልዩ ናይ ምትእምማን ባይታ ክፈጥር ዝጽዕት መንግስቲ እውን ክረክብ ኣለዎ። ዝምድና ህዝቢ ምስ ህዝቢ ማእከሉ ኣብ መንጎቶም ህዝብታት ዝተጎድአ መንፈሳት ሓዊስካ ቀጻልነቱ ንምርግጋጽ ኮይኑ እግረ መንገዱ ድማ እምኒ መሰረት ሓቀኛ ዝምድና መንግስታት ክፈጥር ኣወንታዊ ድፍኢት ዝገብር እዩ። ዝምድና ህዝቢ ምስ ህዝቢ ካብ ቅንዕናን ጉልጽነትን ወጻኢ ክትጥቀመሉ ምፍታን ኣብቲ ናተይ ትብሎ ዘለካ ህዝቢ ዘለካ ሕሉፍ ንዕቐት ካብ ምግላጽን ምግዳእን ሓሊፍካ እተምጽኦ ለውጢ ኣይህሉን። ህዝቢ ክቡር እዩ። ግዝያዊ ሓይሊ ስልጣን ስለ ዝጨበጥካ ክብሩ ኣዋሪድካ ብስመ ህዝባዊ ዲፕሎማሲ መጻወቲኻ ክትገብሮ ግን ናይ ገበን ናብ ርእሱ ምዃኑ ተልመድየን ዝሰርሖ ኻና እውን ኣይኮነን። ህዝቢ ከም ህዝቢ ኣሲርካ ዶባት ብዘይንጹር ምኽንያት ከም ቃሕታኻ እናኸፈትካን እናዓጸኻን ኣብቲ ክትዛመዶ ትደሊ ህዝብን ሃገርን ኣብ መንጎ ህዝብታትን ፖለቲካዊ ውድባትን ፈታውን ጸላእን ኢልካ ብምክፍፋል ክትጥቀም ምሕላን ቅድም ቀዳድም ንህዝቢ ኤርትራ ዝጎድእ ጸረ ህዝቢ ተሓሳስባ እዩ። ኣብ መንጎ ሃገራት ዝግበር ዝምድና ህዝቢ ምስ ህዝቢ ንብሩህ መጻኢ ድልዱል መሰረት ዘንጽፍ ቁኑዕ ሓሳብ እምበር ዝተደጎለ ሓዊ ሓቂፉ ብያላ ተበገስ ወተሃደራዊ ትእዛዝ ካብ ሞያዊ ስነ ምግባር ወጻኢ ንውልቀ መላኺ ክቀናጅው ድልዋት ብዝኾኑ ተራ ካድራትን ተለኣኽትን ስነ ጥበበኛታት ኣወደስቲ ጋዜጠኛታትን ዝዕመም ስራሕ እውን ኣይኮነን። ተልእኾ ዝምድና ህዝቢ ምስ ህዝቢ መንግስቲ ዘበላሽዎ ዝምድና ንምዕራይ ዝውፈር እምበር ድሌት ሓደ ጸረ ህዝቢ ዝኾነ ባእታ ንምርዋይ ከም ኣብ መንጎ ህዝብታት ጎረቤት ሃገር ሓዊ ንምእጓል ዝንጠፍ ኣይኮነን። ተልእኾ ህዝባዊ ዲፕሎማሲ ጸላኢ ዝነበረ ናብ ፈታዊ ዝቕይር መስርሕ እዩ። ብስመ ህዝብን ሃገርን ብገንዘብ ህዝቢ ካብ ናብን ተንቀሳቒሱ ዝነበረ ጽልኢ መሊሱ ዘድሚ ሓድሽ ቁስሊ ድማ ዝፈሪ ይኮነን። ቅንዕና ፍትሓውነት ግሉጽነት ዕጥቁ ዝገበረ ፖለቲካዊ ማሕበራውን ዲፕሎማስያውን ዓቕሚ ዝሓትት ረዚን ተልእኾ ዘለዎ ስራሕ እውን እዩ። ዝተኸስረ ግዜን ዕድላትን ብዘተኣማምን ዘከሓሕስ ሰባት ብነጻነትን ሓላፍነታዊ ስምዒትን ዝዋስኡሉ ግዝያዊ መኽሰባት ዘይጥምት ፍቱን ገራሒ ኣለታዊ ስምዒታት ህዝቢ እዩ። ሃገርና ኤርትራ ህግደፍ ዝጠንቁ ምስ ኩለን ናይ ከባቢ ሃገራትን መንግስታቶምን ኣብ ምትእምማን ዝተሰረተ ጉሉፅ ዝምድና የብላን። ይዓብን ይንእስን እንተዘይኮይኑ ምስ ኩለን ሃገራትን መንግስታቶምን ካብ ናይ ጽልኢ ቃላት ሓሊፋ ኣብ ረጽሚ ኣትያ እዚ ብወሳኒ መልክዑ ህግደፍ ዝፈጠሮ ጽልእን ዝዓደሞ ደማዊ ጎንፅን መጀመርያ ንህዝብታት ኤርትራ ድሒሩ ድማ ንህዝብታት ጎራብቲ ሃገራት ጎዲኡ እዩ። ብኩሉ ሸነኹ ገስጋስ ምዕባለ ንድሕሪት ከም ዝምለስ ገይሩ እዩ። ዘይነበረን ህዝብታት ዘይፈልጥዎን ምስኽኻፍ ፈጢሩ ሰብ ሰርሖ ፖለቲካዊ ዝምድና ምስ ተበላሸወ ንባህርያዊ ዝምድና ሃዲድዎ። ብሓደ ሰብ ዝዝወር ከም ሕብሪ ነፋሒቶ ዝቀያየር ስማዊ መንግስታዊ ጉጅለ ነቲ ዘይንቕነቕ መበቆላዊ ሃይማኖታዊ ቁጠባዊ ባህላዊ ምትእስሳር ዘለዎ ዝምድና ህዝብታት ኣብ ዶባት ፖሊሲ ተኩስካ ቅተል ዘተግብሩ ባራዩ ወተሃደራትን ዝተቐብረ ተተኮስትን ገይሩ ክበትኮ ሓሊኑ በዚ ጸረ ህዝቢ ዝኾነ ናይ ጥፍኣት ፖሊሲ ብዙሓት ኤርትራውያን ክቡር ህይወቶም ሲኢኖም እዮም። ኣካሎም እውን ጎዲሉ እዩ። ኣብ ኣብያተ ማእሰርቲ ብዝበፅሖም ኣካላውን ስነኣምራውን ስቅያት መጻኢ ዕድሎም ክሳብ ዝጽልመት ኮይኖም እዮም። እዚ ኩሉ ግፍዕታት ኣብ ርእስዮም እናተፈጸመ እንከሎ ግን ኣላሻ ይበሉን። ምስ ህዝብታት ኢትዮጵያ ብሓፈሻ ኣብ ቀረባ ርሕቀቶም ምስ ዝርከቡ ህዝብታት ትግራይን ዓፋርን ድማ ዘለዎም ባህርያዊ ዝምድና ኣብ ምልክት ሕቶ ኣይኣተወን። ቅድሚ ሰነ 2018 ድሕሪኡን ካብ ኤርትራ ናብ ትግራይ ዝውሕዝ ዘሎ ኤርትራዊ ድማ ጭቡጥ ኣብነት እዩ። እንኮ ሰብኣዊ ስማዊ ጉጅለ ህግደፍ ግን ብተሪር ባህርያዊ ዝምድና ናይ ህዝብታት ድሌቱ ኣይስመረሉ እምበር ከም ሕልና ሕጂ እውን ካብ ዝርገተ ተግባሩ ኣይተቆጠበን። ህዝባዊ ዲፕሎማሲ ኢሉ ናብ ኢትዮጵያ ዝለኣኹ ጉጅለ ደረጃ ሓላፍነትን ዓቕምን ኣባላት ጉጅለ መሰረት ዝገበረ
ካብ ዝተፈላለዩ ወገናት ዝስማዕ ዘሎ እቲ ዝምድና እምበርዶ ከምቲ ብመራኸቢ ብዙሃን ዝግለጽ ምትእምማን ፈጢሩ ይኸይድ ኣሎ እዩ ዝብል ኣግራሞት ሓዘል ሕቶታት ከም ዘለዎ ኮይኑ ንህዝቢ ትግራይ ንህዝቢ ዓፋርን ጎስዩ ክፈጥሮ ዝደሊ ዘሎ ዝምድና ንፖለቲካዊ ዕሽልነቱ ዘረጋግጽ እዩ ህዝብታት ኤርትራን ኢትዮጵያን ንምቅርራብ ህዝባዊ ዲፕሎማሲ ዝብል ካብ ባለቢሱ ዝተላከ ጉጅለ ምስ ገለ ክፋል ናይ ኢትዮጵያ ዝምድና ንምምሕያሽ ሕራይ ክብል እንከሎ ምስ ገለ ክፋሉ ግን ኣይፋል ምባሉ መጀመርያ ንገዛእ ርእሱ ክብሪ ዘይብሉ ሕሱር መንግስታዊ ጉጅለ ምዃኑ ብኻልኣይ ሸነኽ ድማ ኣብ ልዕሊ ብሄራትን ብሄረሰባትን ህዝብታትን ኤርትራ ዘለዎ ንዕቐትን ኣብ ልዕሊ ፌደራላዊ መንግስቲ ኢትዮጵያ ዘለዎ ዝንቡዕ ርድኢትን ዝሕብር እዩ እዚ እንኮሰባዊ መንግስታዊ ጉጅለ ብስም ህዝባዊ ዲፕሎማሲ ኣብ ኢትዮጵያ ኸይዱ ፈታውን ጸላእን ክፈላሊ ክፍትን እንከሎ መቐጸልታ ናይቲ ካብ ቅድሚ ነዊሕ ዓመታት ኣብ ህዝብታት ኤርትራ ብሃይማኖት ብሄር ቦታ ከተማን ገጠርን ሃብታምን ድኻን ኣብ ውሽጢ ሃገር ዝነብር ድኻን ኣብ ወፃኢ ሃገር ዝነብር በዓል ዶላርን ኣብ እኩባት ሰብረት ገዲምን ሓድሽን ወዘተ እናበለ ክሰርሓሉ ዝጸንሐ ድሑርን ዓቕናውን ኣተሓሳስባ እምበር ሕጂ ዘማዕበሎ ሓድሽ ክስተት ኣይኮነን ዝኾነ ፖለቲካዊ ሓይሊ ካብ መሰረታዊ ደርባዊ ተፈጥሮ ወፃኢ ክሓስብ ከም ዘይክእል ምሁራት ፖለቲካዊ ስነ ፍልጠት ዝበጽሕዎ መደምደምታ እዩ ህግደፍ ካብ ኤርትራ ወፃኢ ንዝገብሮ ዝምድና ዝምርኮሰሉ መዐቀኒታት ካብቲ ንህዝብታት ኤርትራ ዝገዝኣሉ ዘሎ ጸረ ህዝቢ ኣረኣያታት እዩ ዝቕዳሕ ኣብ ኤርትራ ካብ ኤርትራ ወፃኢ ካልእ መሲሉ ክቐርብ እንተዝደልውን ነቲ መሰረታዊ ደርባዊ ፖለቲካዊ ተፈጥሮ ዝዓደሎ ክልውጥ ከቶ ኣይከኣሉን ኣብ ኤርትራ ህዝብታት ዝጠራጠሩሉ ሽርሕታት ዝኣልም ዜጋታት ዝነድሉ ሓዊ ዝኣጎድ ኣብ ኢትዮጵያ ህዝብታት ዝተኣማመንሉ ዝፋቐርሉ ዜጋታት ብሰላም ወፊሮም ዝኣትውሉ ህዝባዊ ሰረት ዘለዎ ዝምድና ክፈጥር ክሕለም ኣይሕሰብን ህግደፍ ካብ ዕግርግርን ተጻብኡን ወፃኢ ክነብር ስለ ዘይክእል ምስ ኢትዮጵያ ዝገብሮ መንግስቲ ምስ መንግስቲ ኮነ ህዝባዊ ዲፕሎማሲ ዝተሰመየ ወፍሪ መልክዑ ብዝተፈላለየ ዘወናውን ሕብርታት ዝተቐብአ ክኸውን ይኽእል እዩ ትሕዝትኡ ግን ባዕሉ ዝፈጠሮ ጽልኢ ከይጠፍእ ፈኸም እናበለ ክቕጽል ዝገብር ኣብ ሓውን ዓረርን ዝምርኮስ ዲፕሎማሲ እዩ ስለዚ ከዓ ህግደፋዊ ዲፕሎማስን ሓቀኛ ህዝባዊ ዲፕሎማስን ፈጺሞም ዘይራኸቡ ሕቖን ከብድን ምዃኖም ኣብ ግምት ብምእታው ህግደፍ ስለምንታይ ብስም ህዝባዊ ዲፕሎማሲ ከምዚ ዝበለ ሕሱር ተግባር ይሰርሕ ክብደት ከይሃብና ከመይ ካብ እንግዳዕ ህዝብታት ኤርትራ ይውገድ ኣብ ዝብል ኣተኲርና ሓቢርናን ተኸባቢርናን ክንረባረበሉ ይግባእ እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ ሓደገኛነት ጎስጓስን ስብከትን ጥሩፋት ኣጋእዝያን ብያሲን ዑመር ሓደገኛነት ጎስጓስን ስብከትን ጥሩፋት ኣጋእዝያን ብያሲን ዑመር ቀዳማይ ክፋል መእተዊ ብሓደ ንነብሱ ተስፋጽን ዝብል መዋራዘይ ስምብርዕ ዘጠመቐ ወይጦን ብመማስልቱ ዮሴፍ ገብሪ ህይወት ዝበሃል ክሳብ ትማሊ ምስ ኢትዮጵያ ሕብረት ዝሰብኽ ዝነበረ ዕሱብ ተወኪሉ ማሕበር ኣሕዋት ኣጋእዝያን ዝብል ጥሩፍ ኤክስትሪሚስት ጉጅለ ጸረ ልኡላውነት ኤርትራን ህዝባን ታሪኻን እምነታታን ዘቕንዐ ኣዝዩ ሓደገኛ ጎስጓስን ስብከትን ብዩቲዩብ የካይድ ኣሎ እዚ ጥሩፍ ጉጅለ እዚ በቶም ንሕና ዝጸረየ ሃይማኖት ዘለና በኣምልኾ ዝተሓረና ዝበለጽና ዓሌት ኢና ዝብል ጉራቄ ዓሌታዊ ኣተሓሳስባ outlandish racism mentality ዘለዎም ምኩሓት ሕሉፋት የመናውያን ባእታታት ዝቆመዩ እዞም ምኩሓት ሕሉፋት የመናውያን ባእታታት እዚኣቶም ናይ መንነት ቅልውላው ስለ ዘለዎም ማለት
بإرتراوينتهم ስለዘይተኣማመኑ ንኸምስሉን ከይጥርጠሩን ወግሒ ፀብሐ ንሕናቶም ቀንዲ ደቂ ኣባቲ ኤርትራ ኢና እናበሉ እኳ እንተፈከሩ ፈፂሞም ብልኡላውነት ሃገርና ኤርትራ ኮነ ብኤርትራዊ ሃገራዊ መንነት ኣይኣምኑን እዮም ህዝባዊ ማዕበል ከይገፍዖም ሰጊኦም ከምቶም ናይ ኢትዮጵያ አንድነታውያን ኣብ እዋን ሓርነታዊ ገድሊ ብጋህዳ አንጻር ናጽነት ኤርትራ ደው ክብሉ እኳ እንተዘይደፈሩ ልኡላውነት ኤርትራን ናጽነታን ህዝባን ፈፂሙ ተዋሒጡሎም ኣይፈልጥን ብርግጽ ዚኣቶም ካብቶም ኣብ ወሳኒ ግደ ህዝበ ውሳነ ናይ 1993 ረፈረንደም አንጻር ናጽነት ሃገርና ኤርትራ ዘድመጹ ኣብ ግምት ዘይኣትዉ ባዶ ክልተ ሚእታዊት ኣብ ርእሲ ምዃኖም ከምዚኣቶም እቶም ዝበዝሑን ዝነጠፉን ብስውር ምስ ጸላእ ዝተሓባበሩ ዝነበሩ ረብሕኦም ምስ ባዕዳዊ መግዛእቲ ዝተኣሳሰረ ዕሱባት ዜጋታት ማለት ሓምሻይ መሳርዒም ከም ውልቀ መላኺ ኢሳያስ ክሳብ ሕጂ ልባዊ ስምዒታቶምን ሓቀኛ መርገፂኦምን ቀንዲ መንነቶምን ደጉሎም እኳ እንተጸንሑ ሕጂ ግን ድንብርጽ ከይበሎም ኣብ ኣደባባይ ወፂኦም የቃልዕዎ ኣለዉ እንታይ ስለ ዝተረኽበ በቲ ሓደ ሸነኽ ኣብዚ ካብ 2001 ንድሓር ምጽናት ጉጅለ 15 ንሕልፎ ዘለና ናይ ጽልግልግ እዋን ኤርትራዊ ሃገራዊ ስምዒት ተዳኺሙ ቅባጸት ተስፋን ጸላልዩ ናይ ቃልሲ ወኒ ዛሕቲሉ ዝኣሊ መራሒ ተሳኢኑ ኣንፈት ጉዕዞ ተሳሒቱ ስደት ከም መፍትሒ ተወሲዱ ሕድሕዳዊ ምትእምማን ሓርቢቱ ተቃወምቲ ውድባት ተገማሚዕን ሓድነት ህዝቢ ኤርትራ ማህሚኑ ደለይቲ ፍትሒ ተበታቲኖም ከምኡውን ጥርናፈ ሓሳብ በኺሩ ስለ ዘሎ ንዓና እዚ ሃዋህው እዚ ንጡፍ ናይ ምጥቃዕ ተበግሶ ወሲድና እነግዳዓሉ ወርቃዊ ወቕቲ እዩ ዝብል ገምጋም ሒዞም ከግድዑን አንቂዶም ይጠራነፉን ይሸባሸቡን ይህንደዱን ኣለዉ በቲ ካልእ ሸነኽ ከዓ ንተባዓት ኤርትራውያን ከፋፊልና እነንበርክኾም በኣዝዩ ክቡር መስዋዕቲ ክውንትን ዝገበርዋ ልዕልቲ ስትራቴጂካዊት ሃገሮም ኤርትራ እነፍርሳን ከምኡውን ንዝሕብን ታሪኾም ኣዘንቢዕና እንድውኖ ኣብዚ እዋን ፀበብኦም እዩ ብዝብል ተበላፅን እከይ ሰራምን ዕላማ ተጎሳጒሶም ሰጋእ ከይበሉ ኣፍ ልቦም ገቲሮም ባዕሎም ብኢደ ወለኖም ገበርትን ሓደግትን ኮይኖም ብዝመሃዝዎ ሓድሽ ካርታ ቅርኒ ኣፍሪቃ መሰረት ንኤርትራን ኢትዮጵያን ብምፍራስ ሃገር ኣጋእዝያን ዝብል ስም ዝሓዘት ዓባይ ትግራይ ካብታ ኣብ ኣርባዓታት ቅልቅል ኢላ ዝጠፍአት ሕልማዊት ትግራይ ትግርኝ ዝዓበየት ክጥፍጥፉ ምዃኖም ብብድዕን ንውዕትን ዝመልኦ ልሳን ኣብ ኩናት ዘይወዓለ በሊሕ ከም ዝበሃል ምስላ ብዋዛ ዝጭበጥ መሲልዎም ንዘይጭበጥ ሕልሚ ክጭብጡ ኣብ ዩቱብ እናተቀላቀሉ ይፍክሩን ይጭፍሩን ኣለዉ ካብዚ ሓሊፎም ኣባይታ ህላወ ዘይብሎም ፍጹም ናይ ህዝቢ ደገፍ ዝሓርበቶም ክንሶም ኣብ ውሻጤ ዩቱብ ተዳጉኖም ከምዛ ዘይድፈሩ ጎባልል መሲሎም ብኽቱር ስድነትን ትዕቢትን ዝተሓመሰ አንደበት መዓልቲ መፀ ጠፋእኹም እናበሉ ብዘይገላ ኣስሓኮ ንታለልን ንሽበርን ንፈርሖምን ንዳህልን መሲልዎም ይህድዱናን ይገንሑናን ኣለዉ በዚ ከይተሓፅሩ ምንቅስቃሶም ብተፈጥሩ ቅዱስ ንሳቶም ከዓ በኣምላኽ ሕርያት ንምምሳል ትግራይነቶም ጥንታዊ አብርሃማዊ መንነት ከምኡውን ሃይማኖቶም ኦሪታዊ አይሁዳዊ እምነት ከም ዝኾነ ብዘይገለ ዓይነት ሕፍረት ናይ ታሪክ ሊቃውንቲ ኮይኖም ይሰብኩናን ይምድሩልናን ኣለዉ ድሕሪ ምጉንጻፍ ናጽነት ሃገርና ንነዊሕ ዓመታት ኣካል ደንበ ተቃውሞ ኢና ብምባል ብስም ደቀባት ተጠርኒፎም ከም ኤርትራውያን ተቃውምቲ መሲሎም ይዋስኡ ዳእምበር ካብ 2016 ንድሓር ጉልባቦም ቀሊዖም ኤርትራ ትበሃል ሃገር ክትፈርስ ኤርትራውነት ዝበሃል ዘይግነት ከዓ ክድምሰስ ኣለዎ እናበሉ ብመሰረትቲ ብኢደዋኒኖም ዝመሃዝዎ ዝኾነ ታሪኻዊ ሰረት ዘይብሉ ኣብ እከይ መንፈስን ኩቱር ሓሳድን ሕሉፍ ድምክሕትን ዝተመርኮሰ ሓድሽ ኣጋእዝያናዊ ካርታ ቅርኒ ኣፍሪቃ ሓድሽ ናይ ፈጠራ ሃገር ኣጋእዝያን ትበሃል ዓባይ ትግራይ ንኤርትራ ብምልእታ ንዝተጎብጠ ፍርያት መሬት ክልል ኣምሓራን ክልል ዓፈርን ንወረዳታት ፀገዴን ጸለምትን ሕሞራን ወልቃይትን ራያ ዓዘቦን ምዕራባዊ ክፋል ዓፋርን ጨው ዝሕፈሶ መሬት ዘጠቃለለ ከምኡውን ንክልል ትግራይ ዝሓቆፈ ንምፍጣር ብስም ማሕበር ኣሕዋት ኣጋእዝያን ኣብ ለንደንን እስራኤልን ደጅኖም ብድፍረት አንዳዕዲዖም ይንቀሳቀሱ ኣለዉ ዝብኢ ክሳብ ዝደልዎ ይሕንክስ ከም ዝበሃል
ክሳዕ ንዕኦም ዝምእምእ ግዜ ዝመጽእ ተጸቢዮም ሕጂ ንዓና ዝምእምእ ግዜ መጽዩ ብግምቶም ኤርትራና ፍጹም ዝተዳኽመትሉ ትግራይም ድማ ኣዝያ ዘሐየደትሉ ኣብ ዝበልሉ ኤርትራዊ ዘግነቶም ክሒዶም ንሕና ኣጋእዝያን ኢና ብምባል ዜጋታት ናይታ ኣብ ዓለም ህላወ ዘይብላ ብሕጂ እንተኾነ ፈጺማ ክትህሉ ዘይትኽእልን ሃገር ሕልሚ ቀትሪ ሃገር ኣጋእዝያን ከም ዝኾኑ ሕንኽ ከይበሉ ይውጅለዉ ኣጋእዝያንነቶም ኣብ ምእዋጅ ከይተሓጽሩ ሓለይትን ተበጀውትን ተመሲሎም ንነብሶምን ነቲ ወገናይ ዝብልዎ ኣብ ከበሳ ኤርትራን ትግራይን ዝርከብ ትግርኛ ዝቋንቁኡ ሃይማኖቱ ክርስትና ብፍላይ ተዋህዶ ዝእምነቱን ክባቢሎም ንኻልእ ዘይወገኖም ብሕልፊ ከዓ ንኤርትራውያን ኣስላም ልጠቕ ንምባል ከም መንፈዓት ወሲዶም ከናሽውን ክዝልፉን ከነውሩን ይውዕሉ ኣለዉ ካብ መንጎ ህዝብና ከይለኽፉ ዝነሓፉ ኣካል ስለ ዘየለ ጤል ዘይትጠጥሞ ቆጽልን ኣጋእዝያን ዘየናሽርዎ ዜጋን የለን እንተተባህለ ሓቂ እምበር ምግናን ኣይኮነን ብዘየማትእ እዞም ኣጋእዝያን ኢና ዝብሉ ዘለዉ ዝተዓስቡ ክዳዓት መብዛሕትኦም ቅድምን ድሕርን ናጽነት ንረብሓን ጥቕምን ሃገሮምን ህዝቦምን ቅንጣብ ኣወንታዊ ነገር ዘየበርከቱ ደለይቲ ፍትሒ ምእንቲ ሰሚሮም ሓርነት ህዝቦም ንምርግጋጽ ከይቃለሱ ሓይሎም ከፋፊሎም ከማህምንዎምን ካብ መስመር ቃልሲ ብምእላይ ከጎናድብዎምን ብስም ትርጉም ኣልቦ ኣጋእዝያንነት ኣብ መንጎ ኤርትራውያን ሃገራውያን ዜጋታት ጽልእን ቅርሕንትን ዘሪኦም ሕንፍሽፍሽ ንምእታው ካብ ናይ ፈጠራ ሃገራውነት ኣጋእዝያንነት ናይ ሓሶት ሃዋርያነትን ኦሪትነትን ዝለበሱ ሙስልያት ዘቤታውያን ጸላእቲ እዮም እዞም ሙስልያት ዘቤታውያን ጸላእቲ እዚኣቶም ዘምሕረሎም ዘሎ መሲልዎም ካብ ተጋሩን ላዕሊ ዝሓለፉ ተጋሩን ክኾኑ ዝመጣጠሩ ዘለዉ ምርኢያት ኣብ ልዕሊ ምዃኖም ብዘይ ሕማሞም ዝረስኑ ብዘይ ጉዳዮም ዝኸሱ ብዘይ ርእሶም ዝሓስቡ ከምኡውን ብዓሌታዊ ትምክሕቲ ዝዓወሩ ውልዶ ናዛውያን ኒዮናዚስት እዮም ብመሰረት ትምክሕታዊ ረኣዮም ብሄሮም ጥራይ ቅዱስ ካልኦት ብሄራት ግን ርኩሳት ብሄሮም ጥራይ ስልጡን ካልኦት ብሄራት ግን ድሑራት ብሄሮም ጥራይ ሃገር ካልኦት ግን እንዳታት ብሄሮም ጥራይ ብልሂ ካልኦት ብሄራት ግን ደናቁር ከምኡውን ብሄሮም ጥራይ ሓያል ካልኦት ግን ድኹማት እዮም ኣብ ክውንነት ኣብ ዩቲዩብን ፌስቡክን ኣብ ምህትፍታፍን ምውርዛይን ምልኻፍን ሓሊፎም ክንዲ ፍረጣፉ እንትኹን ዝዓመመዎ ዕማም ኮነ ዘበርከትዎ ኣበርክቶ ፍጹም የብሎምን ህላዊኦም ኣብ ዲያስፖራን ናይ ሳይበር ዓለምን እምበር ኣብ መንጎ ህዝብን ኣብ ባይታን ሃገርን ኣይኮነን ብብዝሒ ኣባልነትን ህቡብነትን ዝመጹን እንተኾኑ ኣዝዮም ውሕዳትን ካብ ህዝብና ጉልላትን እዮም ይኹን እምበር ነቶም ብቑዕን እኹልን ፍልጠትን ይኹን ተመክሮን ክእለትን ዘይደለቡ ንጹሃት ኤርትራውያን መንእስያት ከታልልዎምን ከስድዕዎምን ስለ ዝኽእሉ ኣብ ዝበጽሕዎ የብሎምን ብምባል ንዕካዕ ሽሽ ክትብሎም ኣይግባእን ምኽንያቱ ብዩቲዩብ ብቐጻሊ ዝነዝሕዎ ዘለዉ መርዛም መልእኽታት ዝሓዘለ ጓስጓስን ስብከትን እንተደኣ ብኣድማዓነት ዘይተቓሊዑን ዘይተበዲሁን ንወለዶታት ዝወራረስ ኣጽማቲ ብቐሊሉ ዘይቀህም ደማዊ ሃይማኖታውን ብሄራውን ኩናት ሕድሕድ ከባርዕ ስለ ዝኽእል ንነፍሲ ወከፍ ብልኡላውነት ሃገሩን ድሕነት ህዝቡን ብሓቂ ዝሽቕረር ዝሻቐልን ዜጋ ኣዝዩ ኣተሓሳሳቢ ጉዳይ እዩ በዚ ዝኣክል ምንቅስቓስ ጥሩፋት ኣጋእዝያን ብኣግኡ ክቕላዕን ብዕሸሉ ክምከትን ኣለዎ ብዘይ ንሕስያ ነፍሲ ወከፍ ኤርትራዊ ዜጋ ኣበየ ቦትኡ ከቃልዖምን ክምክቶምን ሃገራዊ ግቡኡ ጥራይ ዘይኮነ ንሓዋሩ ዘየጣዕስ እዋኑ ዝሓለወ ቁኑዕ ተበግሶ እውን እዩ ንሓዋሩ ዘየጣዕስ ቁኑዕ ተበግሶ ዝገብሮ ከምቲ ዘይንሕፍ ሕማም መንሽሮ እናትከዓካ ብዕሸሉ እንተዘይተሓኪምካዮ ናብ መላእ ሰብነትካ ተነዚሑ ምስ ደነሰካ ፈዋሲ ኾነ ፈውሲ ዘይትረኽበሉ ብተመሳሳሊ ነቶም ከም በዓል ኣጋእዝያን ዝኣመሰሉ ነገር ኣሳዊሮም ከናቕቱ ኮነ ኢሎም ዘንቀዱ ሰራማት መንሽሮ ሃገር ብኣግኡ መስመሮም እንተዘይትሒዝካዮም መዘዞም ጎዳእን ተላባዕን ስለ ዝኾነ ከይሻደኑን ከይሰሰኑን ምቑፃዮም ኣድላይ ቅድሚ ኩነት እዩ ምክንያቱ ካብቲ ጸኒሑ ኣብ መጻኢ ዘውርደልካ ኩነት ማለት ካብ ኣብ ዘይትወጾ ሰፍ ዘይብል ንዋታውን ሰብኣውን ክሳራ ስለ ዘድሕነካ ድሕሪ ማይ ኣባዓቲ ኸይከውን
أقدمك نقح خلو مصنح بطولو جتا إسقمت موسادون كساب كندي أقداس نزلو حقراو حلافنت مخانو بجمتي نمجنزاب كابنا يقربا جزي تموكرو نايرواندا أبنت متكاس أزي تقامن مسمرو زحلوانيو أزي دمسكم دمس سلفنا هدا إرترايو وانا دوابو سمري وانا دوابو سهدي وانا دوابو أول موسى أبس مرام مكان برعاد أول موسى أنك الاسم اجتمعات أول موسى أنك موس لنا فتحات أول موسى أنك وانا جقال أنك وانا يحوات أنك وانا جقال أنك وانا يحوات أوعي سلفنا هدا إرترا مقالة حرنت كما كان حزبنان حقرنان يدهن الله مقالة حرنت ملاشنا نهبلون نقلنا نرغات سألون بسي حجيو أوعي سلفنا هدا إرترا دلائي فتحن حرنتاتن مالت أبقون هزبنا مهلاونان بقبراو قاسي مثل فتحن حرنتاتن دلونتنا بمرققات مدحنن تسفان هزبنان حقرنان كم زخونا مرققاتيو أوعي سلفنا هدا إرترا أفتحون متكلاون مسمر قالس هزبي سلفنا هدا إرترا عسيلنان توديبنان عبزلنا يون بخندزقالنا يون نحرنتنا نوفيلو جزي حجيو أوعي سلفنا هدا إرترا نحربنياتات قداياتن سدرابيتاتن سورة أخريا 31 تكمتي النرد ألون كتباون محبراون شجراتهم النفتح ألون ألنا لكم النبللو جزي حجيو أوعي سلفنا هدا إرترا قالسنا قالسيز بيو قالسنا قالسو تعاتن فتحون زخون المخنيات أرد الرب وتعاتات مملاس مرققات موحاس كلهم سبقاون بوليتيكاون مسلات متكال لعننا حقن فتحن معرنتاتن راح زي كونه قالسنا نمهلاون زي مهلاون بقديتاتات زي تسقدد قديتا بمخانيو أوعي سلفنا هدا إرترا خبركم سمعتنا نلوم زبلنا يوم تحسطات أبزا زيمنا لنا أبقى تسألي كسب بخالة تحسطات نراقب سسنايو